ኣዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ 28 መስከረም 2020 ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ንኡስ ዞባ ዓረዛ ኩነታት ዝራእትን መጋሃጫን ኣብ ጽቡቕ ደረጃ ከም ዘሎ ተሓቢሩ። ሓረስቶት ሸባሕ ምድላዋቶም ንክራማት ባሕሪ ይጻፉ ኣለዉ። ኣብ ንኡስ ዞባ ጾሮና ህዝቢ ምምሕዳር ከባቢ እምባ ባርያ ብወፈራ ጽርግያ ይጽግን ኣሎ። ኣብ መንጎ ኣዘርባይጃንን ኣርሜንያን ተፈጢሩ ዘሎ ሓድሽ ወተሃደራዊ ወጥሪ ብሰላማዊ መንገዲ ክፍታሕ ጻውዒት ቀሪቡ። ቻይና ሰፊሕ ምዃኑ ዝተገልጸ ሓድሽ ወተሃደራዊ ልምምድ ተካይድ ከም ዘላ ተቓሊሑ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝሞቱ ሰባት ልዕሊ 1 ሚልዮን በጺሑ። ኣብ ዝርዝራቱ፣ ኣብ ክራማት ሎም ዘበን ኣብ መብዛሕትኡ ክፋላት ሃገርና ዝናብ ብዝርግሐን ዓቐንን ዝምስገን እዩ ነይሩ። በዚ መሰረት ጻዕሪ ሓረስቶት ተወሲኾ ዝራእቲ ኣብ ደሓን ደረጃ ከም ዘሎ ይፍለጥ። ወኪል ኤረና ገብረህይወት ዮሴፍ ኣብ ንኡስ ዞባ ዓረዛ ንዘሎ ኩነታት ዝራእትን መጋሃጫን ብዝምልከት ዘዳለዎ ጸብጻብ ኣሎ። ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ዓረዛ ኩነታት ዝራእትን መጋሃጫን ኣብ ጽቡቕ ደረጃ ከም ዘሎ፣ ዲጋታትን ራህያታትን ድማ እኹል ማይ ከም ዝኸዘና ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ ገሊጹ። ሎሚ ዓመት ኣብቲ ንኡስ ዞባ ኣስታት 15,000 ሄክታር ተሓሪሱ ኣእካልን ጥረታትን ከም ዝተዘርኦ ዝሓበረ ኣቶ ምሕረቱ፣ ሳላ እቲ ካብ መፋርቕ ወርሒ ሓምለ ዝጀመረ ህጡር ክራማት፣ መብዛሕትኡ ኣብ ምዕራባዊ፣ ደቡባውን ምብራቓውን ክፋላት ዝርከብ ኣብ ደረጃ ምሽዋትን ምውላድን ከም ዝበጽሐ፣ ኣብ ሰሜናዊ ሸነኽ ግን ድሕር ዝበለ ምዃኑ ኣፍሊጡ። ኣብዚ ዓመት እዚ ተሓሪሶም ዘለዉ ዘራእቲ ምስ እንርኢ፣ ኣስታት 14,455 ሄክታር ተዘሪኡ ኣሎ። ካብቲ 14,955 ዓመታዊ ውጥንና 90 ጥራሕ ተርፋና፣ 90 ሄክታር። እዘን 90 ሄክታር ሕጂ ዝቓድር ዝበሃል ዘሎ ዘብሪዎ፣ ካብ ተደጋጋሚ ዝሓርስዎ ዘብሪዎ እዩ። እዚ ሕጂ ክንሪኦ ከለና ዳርጋ 95 ሚእታዊት እቲ ሕርሻ ናትና ተሓሪሱ ኣሎ ማለት እዩ። ጥሪት እውን እኹል ሳዕርን ማይን ረኺበን ምህላወን ጠቒሱ ድማ፣ ጥዕነአን ንምውሓስ ብዝተኻየደ ወፍሪ 3,300 ጠለ በጊዕን ከብትን ከም እተኸትባ ኣብሪሁ። ሓረስቶት ብወገኖም፣ መብዛሕትኡ ዘራእቶም ኣብ ደረጃ ምህርቲ እኳ እንተበጽሐ፣ ብጻዕቂ ዝናብ ዝጠፍአ መሬት ድሒሮም ጥረታት ስለ ዝዘርእዎ፣ ዝናብ ከም ዝጽበ ገሊጾም። ብኻልእ ወገን፣ ኣብዚ ዓመት እዚ 267 ሄክታር ቅናታዊ ዛላን 171 ሄክታር ከትርን ኣብ ናይ ሕርሻ መሬት፣ ኣስታት 15 ሄክታር ቅናታዊ ዛላን 38 ሄክታር ከትርን ድማ ኣብ ናይ መጋሃጫ መሬት ብወፈራታት ከም እተሰርሐ ወኪል ኤረና ሓቢሩ። ብዘይካዚ፣ 129,721 ፈልስታት ከም እተተኽለ ክፍለጥ ተኻኢሉ ኣሎ። ብተመሳሳሊ፣ ኣብ ንኡስ ዞባ ናቕፋ ምምሕዳር ከባቢ ኣግራዕን ከባቢ ከተማ ናቕፋን ሳላ ጻዕሪ ሓረስቶትን እኹል መጠን ዝናብን ዝራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብቲ ከባቢ ህጡር ክራማት ሎም ዘበን ኣብ እዋኑ ስለ ዝጀመረ፣ ብዘለዎም ዓቕሚ ኣብ ግዜኡ ሳላ ዝሓረሱን ዝዘርኡን ሕርሻታቶም ኣብ ትስፉው ደረጃ ከም ዝበጽሐ ዝገለጹ ሓረስቶት፣ ዘራእቶም ኣብ ቆፎኡ ክሳብ ዝኣቱ ምክትታሎም ቀጻሊ ምዃኑ ኣረጋጊጾም። ኣብቲ ንኡስ ዞባ ብሓፈሻ፣ ሰሜናውን ደቡባውን ክፋል ከኣ ብፍላይ ምዕሩይ ዝርግሐ ዘለዎ ዝናብ ይቕጽል ከም ዘሎ ወኪል ኤረና ሓቢሩ። ሓረስቶት ምምሕዳር ከባቢ ሸባሕ ንኡስ ዞባ ጊንዳዕ ዓግማትን ጀሪፋትን ናይ ምጽጋን ወፈራታት ብምውዳብ ምድላዋቶም ንክራማት ባሕሪ ይጻፉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ካብ በሪኽ ጎቦታት ዝወርድ ወሓይዝ ኣብ ጥቕሚ ብምውዓል እቶቶም ንምኽዕባት ኣድማዒ ወፈራታት ይሰላስሉ ከም ዘለዉ ብምጥቃስ፣ ዛጊት ካብ 4 ክሳብ 8 ሜትሮ ጎንን 4 ሜትሮ ብራኸን ዘለዎ 880 ሜትሮ ዝንውሓቱ ዓግማትን ጀሪፋትን ከም ዝዓመሙ ገሊጾም። ኣመሓዳሪ ናይቲ ንኡስ ምምሕዳር ከባቢ ኣቶ ዑስማን ፋግር፣ ካብ 20 ሓምለ ጀሚሮም ዕለታዊ 30 ጽምዲ ኣብዑር ብምውፋር ዘካይድዎ ዘለዉ ማእቶታዊ ስራሕ ውጽኢታዊ ኮይኑ ስለ ዝረኸብዎ ብዝለዓለ ውዳቤታት ከም ዝቕጽልዎ ሓቢሩ። ምምሕዳር ከባቢ ሸባሕ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ኮይና፣ ብሕርሻን መጓሰን ዝናበራ 594 ስድራ ቤታት ይነብራ። ማዕከን ሕድሪ ሰማእታት ንምስሳን ኣብ ውሽጥን ወጻእን ዝነብሩ ዜጋታት ገንዘባዊ ወፈያታት ከም ዝገበሩ ካብ ሚኒስትሪ ዕዮን ማሕበራዊ ድሕነትን ከምኡውን ካብ ኤምባሲታት ኤርትራ ኣብ ሕቡራት መንግስታት ኣሜሪካን ኢጣልያን ዝበጽሓና ሓበሬታ ኣፍሊጡ። ንዝተዋሃደ ጸብጻብ ዳንኤል ገብሩ ከቕርቦ እዩ። በዚ መሰረት ሽማግለ በዓላት ሕቡራት መንግስታት ኣሜሪካ 9,000 ዶላር፣ ትካል ብሉ ኢምፖርት ኤክስፖርት ሰለስተ ስድራ ስዉኣት ን2 ዓመት ንምንባይ ብዝወሰዶ ሓላፍነት ናይ ሓደ ዓመት 36,000 ናቕፋ፣ ስድራ ቤት ነብስሄር ገብረሂወት ሃይለ ሰቋር ድማ 20,000 ናቕፋ ወፍዮም። ኣብ ኢጣልያ ድማ 16 ነበርቲ ሮማ 9,767 ዩሮ፣ 17 ነበርቲ ኣብሩዞ 710 ዩሮ፣ 29 ነበርቲ ካታንያ 735 ዩሮ፣ 42 ነበርቲ ፈረንሰ 2,200 ዩሮ፣ 34 ነበርቲ ባሪ 1,090 ዩሮ፣ 41 ነበርቲ ናፖሊ 560 ዩሮ፣ 13 ነበርቲ ፒዛ 640 ዩሮ፣ 69 ነበርቲ ሚላኖ 7,810 ዩሮ፣ 29 ነበርቲ ቦሎኛ 1,735 ዩሮ፣ ሓሙሽተ ነበርቲ ጀኖዋ 210 ዩሮ፣ ሰለስተ ነበርቲ ብሬሻ 250 ዩሮ፣ ትሽዓተ ነበርቲ ፓርማ 500 ዩሮ፣ ሰለስተ ነበርቲ ቬሮና 350 ዩሮ፣ ሓሙሽተ ነበርቲ ቶሪኖ ድማ 370 ዩሮ፣ ብጠቕላላ ኣስታት 27,000 ዩሮ ሓገዝ ኣበርኪቶም። ብተወሳኺ ኣብ ሚላኖ ዝነብራ ብማሕበር ሕልና ዝጽውዓ ኤርትራውያን፣ ብምኽንያት 20 ሰነ መዓልቲ ሰማእታት ሓላፍነት ምእላይ 10 ስድራ ስዉኣት ብምውሳድ 6,000 ዩሮ ከም ዝኸፈላ እቲ ዝበጽሓና ሓበሬታ ኣረዲኡ። እዚ ኣብ ዓመት ዓመት ዝገብርኦ ሰናይ ተግባር ሎሚ ዓመት ንሻብዓይ ግዜኡ ኮይኑ ብጠቕላላ 70 ስድራ ስዉኣት ጠዊረን ኣለዋ። ኣብ ንኡስ ዞባ ጾሮና ነበርቲ ሸሞንተ ዓድታት ምምሕዳር ከባቢ እምባባርያ ካብ መፋርቕ ወርሒ ነሓሰ ጀሚሮም ብክራማት ዝተበላሸወ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ መዓልታዊ ልዕሊ 250 ሰባት ዝሳተፍዎ ዘለዉ ናይ ጽገና ስራሕ ብዕዙዝ ተሳትፎ ነበርቲ ናይተን ዓድታት ብጽቡቕ ይሰላሰል ከም ዘሎ ኣመሓዳሪ ምምሕዳር ከባቢ እምባባርያ ኣቶ ዕቑባይ መለስ ሓቢሩ። ተሳተፍቲ ድማ እቲ ጽርግያ መትኒ ዕለታዊ ምንቅስቓሳቶምን መነባብሮምን ስለ ዝኾነ ዓቕምታቶም ብምውሃድ ክዛዝምዎ ምዃኖም ኣረጋጊጾም። ዜና መስዋእቲ። ኣባል ማእከል ስልጠና ሓይልታት ምክልኻል ኤርትራ ገዲም ተጋዳላይ ሌተናል ኮሎኔል ዑመር ኣሕመድ ሓምድ ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ፣ ትማሊ 27 መስከረም ኣብ መበል 68 ዓመት ዕድሚኡ ተሰዊኡ። ኣብ ሚያዝያ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሌተናል ኮሎኔል ዑመር ኣሕመድ፣ ኣብ ክፍሊ ትምህርቲ ምድላው መጻሕፍቲ፣ ድሕሪ ናጽነት ድማ ኣብ ሚኒስትሪ ትምህርቲ፣ ህግደፍ፣ መኮንን ጎስጓስን ሓበሬታ ሚኒስትሪ ምክልኻል፣ ከምኡውን ማእከል ስልጠና ሓይልታት ምክልኻል ኤርትራ ተመዲቡ ንህዝቡን ሃገሩን ብተወፋይነትን እምነትን ዘገልገለ ሓርበኛ እዩ። ገዲም ተጋዳላይ ሌተናል ኮሎኔል ዑመር ኣሕመድ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሶኒ 28 መስከረም ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተናል ኮሎኔል ዑመር ኣሕመድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜናታት እዩ። ሩስያ፣ ኣሜሪካን ፈረንሳን ዝርከበን ሓያሎ ሃገራትን ኣህጉራውያን ውድባትን ኣዘርባጃንን ኣርሜንያን ኣብ መንጎአን ተፈጢሩ ዘሎ ሓድሽ ወተሃደራዊ ወጥሪ ብሰላማዊ መንገዲ ንምፍታሕ ተበግሶታት ክወስዳ ጸዊዐን። እዚ ጻውዒት እዚ ብ26ን 27ን መስከረም ኣብ መንጎ ሰራዊት ክልቲአን ሃገራት ብዝተኻየደ ምልውዋጥ ተኹሲ ካብ ክልቲኡ ወገን ብውሕዱ 39 ኣባላት ሰራዊትን ሰላማውያን ሰባትን ድሕሪ ምቕታሎም እዩ ዝስዕብ ዘሎ። በቲ ገና ከም ዘይሃደ ዝጥቀስ ዘሎ ወተሃደራዊ ግጭት ልዕሊ 100 ከም ዝቖሰሉን ከቢድ ንዋታዊ ክሳራታት ከም ዝወረደን ማዕከናት ዜና ኣቃሊሐን። እዚ ሓድሽ ዕጥቃዊ ግጭት ድሕሪ እቲ ኣብ 2016 ኣብ መንጎ ክልቲአን ሃገራት ዝተኻየደ ተመሳሳሊ ፍጻመ ዝሓየለ ምዃኑ ጸብጻባት ይሕብሩ። በዚ ኣብ ኣከራኻሪ ዞባ ናጎርኖ ባራባኽ ዝተወልዐ ሓድሽ ግጭት ክልቲአን ጎረባብቲ ሃገራት ንሓድሕደን ይወቓቐሳ ኣለዋ። ኣብ መንጎ ኣዘርባጃንን ኣርሜንያን ኣብ 1994 ተኹሲ ናይ ምቁራጽ ስምምዕ እኳ እንተተበጽሐ፣ ብተኸታታሊ ክጥሕስኦ ምጽናሐን ዝጠቐሱ ጸብጻባት፣ ኣብ ዝሓለፈ ወርሒ ሓምለ ብዝተኻየደ ምልውዋጥ ደብዳብ ከቢድ ብረት ካብ ክልቲኡ ወገናት ብውሕዱ 16 ሰባት ከም እተቐትሉ ይሕብር። ኣዘርባጃንን ኣርሜንያን ልዕሊ 40 ዓመታት ዝቐጸለ ዶባዊ ምስሕሓብ ከም ዘለወን ጸብጻባት ይጠቕሱ። ቻይና ኣብ ወሰናስን ገማግም ባሕራ ሰፊሕ ምዃኑ ዝተገልጸ ሓድሽ ወተሃደራዊ ልምምድ ተካይድ ከም ዘላ ንሚኒስትሪ ምክልኻል ናይታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ልምምድ ኣብ ባሕሪ ደቡብ ቻይና፣ ኣብ ምብራቓዊ ባሕሪ ቻይና፣ ከምኡውን ኣብ ሰሜናዊ ክፋል ናይታ ሃገር ዝርከብ ኣብ ቦሃይ ኣብ ዝፍለጥ ባሕሪ ይካየድ ከም ዘሎ ተሓቢሩ። እዚ ኣብ ውሽጢ ክልተ ኣዋርሕ ንኻልኣይ ግዜኡ ዝካየድ ዘሎ ወተሃደራዊ ልምምድ ክሳብ 30 መስከረም ከም ዝቕጽል ተገሊጹ። ዕላማ ናይዚ ልምምድ ወተሃደራዊ ዓቕማ ንምድንፋዕ፣ ልኡላዊ ግዝኣታ ንምውሓስ ምዃኑ እትሕብር ቻይና፣ ኣብ ዝሓለፈ ወርሒ ወርሒ ነሓሰ እውን ካብ ከባቢ ባሕሪ ደቡብ ቻይና ተመሳሳሊ ወተሃደራዊ ልምምድ ኣካይዳ ምንባራ ይዝከር። እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ኣብቲ ከባቢ ተፈጢሩ ዘሎ ዘይምቅዳው መሊሱ ከየጋድዶ ስግኣት ኣሎ። ብዓለም ደረጃ ጠቕላላ ቁጽሪ ብኮሮና ቫይረስ ዝሞቱ ልዕሊ 1 ሚልዮን፣ ቁጽሪ ዝተለኽፉ ድማ ልዕሊ 33 ሚልዮን ከም ዝበጽሐ ወግዓውያን ስታስቲካውያን ጸብጻብ ጥዕና ነጺሮም። ብመጠን መልከፍቲ ንኣሜሪካ ተኸቲላ ካልኣይ ደረጃ ተሰሪዓ ኣብ እትርከብ ህንዲ፣ ኣብ ዝሓለፈ 24 ሰዓታት ምስ ተመዝገበ ኣስታት 83,000 ሓድሽ መልከፍቲ ደሚርካ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 6 ሚልዮን ዓሪጉ ኣሎ። ኣብታ ሃገር ጠቕላላ ቁጽሪ ዝሞቱ እውን ናብ ልዕሊ 95,000 ክብ ኢሉ ከም ዘሎ ዝሓበሩ እቶም ጸብጻባት፣ በዚ ዘለዎ እንተ ደኣ ቀጺሉ፣ ኣብ ሓጺር እዋን እቲ ኣብ ኣሜሪካ ተመዝጊቡ ዘሎ ልዕሊ 7.3 ሚልዮን መልከፍትን ልዕሊ 209,000 ሞትን ክትበጽሖ ከም እትኽእል እዮም ስግኣቶም ዝገልጹ ዘለዉ። ኣብ ብራዚል መጠን ሓድሽ መልከፍቲ ብተዛማዲ ነክዩ ምህላዉ ዝሓበሩ ጸብጻባት፣ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 14,000 ሓድሽ መልከፍቲ ደሚርካ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 4.7 ሚልዮን ክበጽሕ እንከሎ፣ 141,000 ድማ ሞይቶም ኣለዉ። ኣብ ሃገራት ኤውሮጳ መጠን ሓድሽ መልከፍቲ ብኣዝዩ ኣሰካፊ ናህሪ ወሲኹ ምህላዉ ዝሓበሩ ጸብጻባት፣ ኣብ ዝሓለፈ 24 ሰዓታት ኣብ ፈረንሳ ልዕሊ 11,000፣ ኣብ ብሪጣንያ ልዕሊ 5,600፣ ኣብ ኢጣልያ ልዕሊ 1,700፣ ኣብ ጀርመን ድማ ልዕሊ 1,300 ሰባት ብኮሮና ቫይረስ ከም እተለኽፉ ኣፍሊጦም። ኣብ መንጎ ሰራዊት ደቡብን ሰሜንን ኮርያ ተቋሪጹ ዝጸንሐ መስመር ቴሌፎን ዳግም ክጅምር ፕሬዚደንት ደቡብ ኮርያ ሙን ጃኢን ሎሚ 28 መስከረም ጸዊዑ። ምጅማር ናይቲ መስመር ኣብ መንጎ ሰራዊት ክልቲአን ሃገራት ርክብ ብምፍጣር ንዲፕሎማስያዊ ተበግሶታት ባይታ ከጣጥሕ ከም ዝኽእል እዩ ፕሬዚደንት ጃኢን ገሊጹ። ነዚ ጻውዒት ብዝምልከት ሰሜን ኮርያ ዝሃበቶ ምላሽ ዛጊት የለን። ኣብ መንጎ ሰራዊት ክልቲአን ሃገራት ዝጸንሐ መስመር ቴሌፎን ዝሓለፈ ወርሒ ሰነ ከም እተቋረጸ ጸብጻባት ይጠቕሱ። ፕሬዚደንት ደቡብ ኮርያ ሙን ጃኢን ቅልውላው ሓውሲ ደሴት ኮርያ ብሰላማዊ መንገዲ ንምፍታሕ ጻዕርታቱ ከም ዘሐይሉ ክገልጽ ጸኒሑ። ኣብ 1950ታት ዝተኸስተ ቅልውላው ሓውሲ ደሴት ኮርያ ዛጊት ሰላማዊ ማዕለቦ ኣይተረኽቦን። ኢራንን ዒራቕን ኩለመዳያዊ ክልቲኣዊ ዝምድናታት ከደንፍዓ ተረዳዲአን። ክልቲአን ሃገራት ኣብዚ ምርድዳእ እዚ ዝበጽሓ ብሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ዒራቕ ትማሊ 27 መስከረም ናብ ኢራን ምብጻሕ ብምፍጻም ምስ ሰብ መዚ ናይታ ሃገር ኣብ ዘካየዶ ርክብ እዩ። ኢራንን ዒራቕን ቁጠባዊ ዝምድናአን ንምድንፋዕ ንግዳዊ ምልውዋጥ ከዕብያ፣ ከምኡውን ኣብ ጸጥታ ብሓባር ክሰርሓ ምዃነን ኣብቲ ርክብ ገሊጸን። ብዘይካዚ፣ ግዳማዊ ምትእትታው ንምግታእ ጻዕርታተን ከሐይላ ምዃነን ኣፍሊጠን ኣለዋ። ሰብ መዚ ክልቲአን ሃገራት ነቲ ተበጺሑ ዘሎ ስምምዓት ንምትግባር ብዕቱብ ከም ዝሰርሑ እዮም ሓቢሮም ዘለዉ። ኢራንን ዒራቕን ዲፕሎማስያውን ቁጠባውን ዝምድናአን ንምድንፋዕ ጻዕርታት ከካይዳ ከም ዝጸንሓ ጸብጻባት ይጠቕሱ። ኣብ ሰሜናዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብ27 መስከረም ዝተበገሰ ሓድሽ ባርዕ መሮር ብልዑል ናህሪ ናብ ሰፊሕ ከባቢ ብምስፍሕፍሑ ኣማኢት ስድራ ቤታት ናብ ውሑስ ከባቢ ክግዕዛ ተገዲደን። እቲ ድሮ ልዕሊ 400 ሄክታር ዝሃሞኸ ባርዕ ሓያሎ ኣባይትን ካልእ ትሕተ ቅርጽን ከም ዘዕነወ ዝጠቐሱ ጸብጻባት፣ ጠንቂ ምዕጻው ኣብቲ ከባቢ ዝርከባ ሆስፒታል ኮይኑ ከም ዘለውን ኣፍሊጦም። ብዘይካዚ፣ ኣብ መስመራት ኤሌክትሪሲቲ ክኽሰት ዝኽእል ተወሳኺ ሓደጋ ብዝፈጠሮ ስግኣት፣ ልዕሊ 65,000 ኣባይቲ ኣገልግሎት ተቋሪጹ ከም ዘሎ ተሓቢሩ። ዛጊት ንጠንቂ ናይቲ ኣስታት 120 ኪሎ ሜትር ንሰሜን ካብ ከተማ ሳን ፍራንሲስኮ ኣብ ዝርከብ ከባቢ ዝተኸስተ ሓደጋ ባርዕ ዘነጽር ወግዓዊ ሓበሬታ የለን። ሰብ መዚ ምቁጽጻር ሓደጋታት ባርዕ መሮር ክፍለ ሃገር ካሊፎርኒያ፣ ኣብ ደቡባዊ ሸነኽ ናይቲ ግዝኣት እውን ንሓደጋታት ባርዕ መሮር ምቹእ ዝኾነ ኩነታት ኣየር ተኸሲቱ ብምህላው፣ ነበርቲ ናይቲ ከባቢ ጥንቃቐ ከዘውትሩ ጸዊዖም ኣለዉ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ለይቲ።